ሰላም ንዓኻትኩም ክቡራት ሰማዕቲ፣ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም ንዓኻትኩም ይኹን። ቅድሚ ሕጂ ሓደ ርእስቲ ቀሪበልኩም ነይረ፣ ከምዚ ዝብል፣ ብክርስቶስ ሙሉእ ጌርና ከነቑሞ ብዝብል፣ ብክርስቶስ ሙሉእ ጌርካ ከተቕውም ተጋደል። ንመን? ንኹሉ ሰብ። መን? ኣታ ብክርስቶስ ኣሚነ ንህዝቢ ኣምላኽ የገልግል ኣለኹ እትብል ኣገልጋሊ። ነፍሲ ወከፍ ዝምልከተና ነገር ኣሎ እዩ። እግዚኣብሔር ተመስገን ይኹን። እምበኣር እዚ ኣብ ቆሎሴ ምዕራፍ 1 ዘንበብናዮ እዩ እሞ፣ መበገሲና ካብኡ ስለ ዝኾነ ንዕኡ ኣንቢብና ናብ ቃል ኣምላኽ ናብ ትምህርትና ክንሰግር ኢና። ሕራይ ምዕራፍ 1 ካብ 24 ክሳዕ መወዳእታ 29 ተንቢብናዮ ዘገርም ሓቂ ብኡ ኣሎ። እንታይ ግን ይብል? ኣብቲ ግዜ ከይንወስድ ቁፅሪ 28 29፣ ንሕና ድማ ክርስቶስ ዝገበሮ ኣሎ። እንታይ? ቁፅሪ 25፣ ኣነ ከምቲ ንኣይ ናባኻትኩም እተዋህበኒ መጋቢነት ኣምላኽ፣ ቃል ኣምላኽ ኣብ ኩሉ ክመልእ እየ ኣገልጋሊ ማሕበር ዝኾንኩ። ቃል ወንጌል ነጊርዎም ሰብ ቆሎሴ። ክርስቶስ ከዓ ተቐቢሎም። ማለት እቲ ካብ ዘለኣለምን ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግና ንቅዱሳኑ፣ ቅድም ንሃዋርያትን ነቢያትን ተገሊጹ፣ ድሓር ንቅዱሳን። እቶም ሃዋርያትን ነቢያትን ዝሃቦም ሓቂ ነቶም ቅዱሳን ምስ ነገርዎም፣ ንብረት ሃብቲ ናይ ቅዱሳን ኮይኑ። ኣብ ኤፌሶን ንነቢያትን ሃዋርያትን ቅድም ገሊጹሎም ኢሉ። ኣብዚ ኸ ንቅዱሳን ኢሉ። ስለምንታይ? እቲ ንሃዋርያትን ነቢያትን እተገልጸ ምስጢርሲ ንቅዱሳን እዩ ነይሩ እሞ፣ ቅድም ብመስርዕ ሂብዎም። ኣብ ሳልሳይ ምዕራፍ እንታይ እዩ ዝብል? ሳልሳይ ምዕራፍ ኤፌሶን ቁፅሪ 5፣ ከምቲ እዚ ሕጂ ነቶም ቅዱሳን ሃዋርያትን ነቢያቱን ብመንፈስ እተገልጸሎም ኮይኑ፣ ኣብቶም ካልኦት ወለዶን ደቂ ኣዳም ኣይተፈልጠን። ግናኸ ኣህዛብሲ መዋርስ ሓደ ስጋ ብወንጌል ኣብ የሱስ ክርስቶስ መማቐል ተስፋ ከም ዝኾኑ፣ ኣነ ከም ግብሪ ሓይሉ ከምቲ ዝተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ለጠቕ ንዝብል ዘይምርመር ሃብቲ ክርስቶስ ነህዛብ ክሰብኽ እዚ ጸጋ እዚ ተዋህበኒ ይብል። እግዚኣብሔር ይመስገን። ክብሪ ንስሙ ይኹን። እዚ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኖም ንኹሎም ከብርሃሎም ተዋህበኒ፣ ኣብርሂሎም፣ ናቶም ከዓ ኮይኑ። ስለዚ ኣብ ቆሎሴ እንታይ ኢሉ? 26 ማለት እቲ ካብ ዘለኣለም ካብ ውሉድ ወለዶ ተሰዊሩ ዝነበረ ሎሚ ግና ንቅዱሳኑ፣ ንሃዋርያትን ነቢያትን ኢልዎ ዝነበረ ንቅዱሳን ኮይኑ እተገልጸ ምስጢር ሃብቲ ክብሩ፣ ናይ እግዚኣብሔር ሃብቲ ምስናይ ክብሩ ብምሉእ ኣብ ክርስቶስ ተጠቕለለ። ኣምላኽ ኩሉ ሃብቱ ብክርስቶስ ሂቡና እዩ። ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም መን? ንሱ ኸዓ ክርስቶስ። ኣባኻትኩም ተስፋ ክብሪ። ክርስቶስ ኣትዩ ተቐቢልኩሞ። ግን ተቐቢልኩሞ እኹል ድዩ? ምስራሕ ኣሎ፣ መስርሕ ኣሎ። ምስራሕ ኣሎ፣ መስርሕ ኣሎ። እንታይ ኢሉ ሽዑ? ንሕና ድማ ንኹሉ ሰብ ብክርስቶስ ሙሉእ ጌርና ኸነቑሞ ብጥበብ ዘበለ ንኹሉ ሰብ እናመዓድና፣ ብኣምሓርኛ ኸዓ ወይ ኣብቲ በኹሪ ጽሑፍ እናገሰጽና፣ ካታሪዞ እናጸረብና፣ ንኹሉ ሰብ እውን እናመሃርና ንነግር ኣሎና። መን እዮም እዚኣቶም? ኤፌሶን ክገልጾም ከሎ እቶም ንማሕበሩ ዝሃቦም ንሳቶም እዮም ዝጸርቡ። መን? ምዕራፍ 4 ካብ ቁፅሪ 11፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ። ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ። እዚኦም እዮም ዝጸርቡ። እናመዓድና ዝብሎ ዘሎ ንሱ እዩ። እታ እናመዓድና ኣብዚ ኸዓ ምጽራብ እያ እሞ ኣብቲ ቆሎሴ ኣብዚ ኸ ምጽራብ ካታሪዞ ኣብ ሉቃስ ምዕራፍ 6 ቁፅሪ 40 ተምሃራይ ካብ መምህሩ ኣይበልፅን እዩ። ተማሂሩ ዝወደአ፣ እታ ዝወደአ ትብል ቃል ተፀሪቡ ዝተወደአ ከም መምህሩ እንተኾነ ይኣኽሎ። ተምሃራይ ክፅረብ ኣለዎ። ተፀሪቡ እዩ መምህር ዝኸውን፣ ኣገልጋሊ ዝኸውን። ዘይተፀርበ ኣገልጋሊ ክፀርብ ኣይክእልን። ስለዚ ጋሕማጥ ትኸውን እታ ቤተ ክርስቲያን። ኣገልግሎት ዝቐድሙ ከይተፀርቡ መሊኦም እዮም። ኣብ ትሕቲ ፀራቢ ዘይተፀረብካ፣ ዘይተፀረብኪ ዝፅረብ እኳ ጸጋ ኣይበልኩን፣ ፍልጠት ኣይበልኩን፣ ባህሪ፣ ካራክተር ኤንድ ካሪዝማ። ካሪዝማ ክህልወካ ክእል እዩ፣ ውህበት ማለት እዩ። ውህበት ካራክተር ተዘይብሉኸ ብላሽ። ዘይተፀርቡ ብዙሓት ኣገልገልቲ ጸጋ ኣለኒ ውህበት ኣለኒ ዝብሉ ንማሕበር ኣምላኽ ዝሕምስዋ ዘለዉ መን ድዮም? መን እዮም? ስለዚ እንታይ ንኹሉ ሰብ እናመዓድና ንኹሉ ሰብ እውን እናመሃርና ድሕሪ ምፅራብ ምምሃር ተዓጥቆ ትምህሮ ተለብሞ ንነግር ኣለና። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ ዝዕር ኣለኹ። መን ቅድም እግዚኣብሔር ንጳውሎስ ፀሪብዎ። ጳውሎስ ብክንደይ መከራታት ሓሊፉ፣ ብክንደይ ተፀሪቡ፣ ብክንደይ፣ ብክንደይ፣ ብክንደይ ብኣምላኽ ተመርሚርና ኢና እኮ ኢልዎ ጳውሎስ። ተመርሚሩ ዝሓለፈ እኮ እዩ። ንሰብ ባህ ከብል ዝተፀውዐ ሰብ ኣይኮነን። ኣነስ ንሰብ ባህ ከብል ኢለ እንተዝኸውን ባርያ ክርስቶስ ኣይምኾንኩን። ባሮት እዮም ተፀሪቦም ንጎይቶኦም ዘኽብሩ ተመርሚሮም ዝሓለፉ። እዚ በይ ንረኽቦ? ኣበይ ንረኽቦ? እግዚኣብሔር ተመስገነ ይኹን። ኣብ ቀዳማይ መልእኽቲ ናብ ሰብ ተሰሎንቄ ምዕራፍ 2 ተመርሚርና ተፀሪብና ይብል ጳውሎስ። ብኩሉ ፈተና ከም በልኩም ዶ ቀዳማይ ተሰሎንቄ ካልኣይ ምዕራፍ ቁፅሪ 3ን 4ን እቲ ምዕዶና ከዓ ምዕዶ ምፅራብ ነቲ ልብና ዝምርምር ኣምላኽ እምበር ንሰብ ባህ ከም እነብል ኣይኮናን፣ ከምቲ ንወንጌል እሙናት ክንከውን ብኣምላኽ እተመርምርና ከምኡ ንዛረብ ኣለና እምበር ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮናን እሞ ከምቲ ትፈልጥዎ ብቓል ቅብጥር ወይስ እናኣማሳመስና ኮምፕሮማይዝ እናገበርና ዋጋ ዕዳጋ እናገበርና ብስስዕቲ ከቶ ኣይመፀናኩምን። ኣምላኽ ምስክርና እዩ። ስምዑ፣ ተፀርበ ይፀርብ። ነጊረኩም እየ ብዝሓለፈ ትምህርተይ። ክርስቶስ ወዲ ዮሴፍ ወዲ እቲ ፀራቢ፣ ማቴዎስ ምዕራፍ 13፣ ማርቆስ ምዕራፍ 6 ግና እቲ ፀራቢ ካብ ኣቦኡ ተማሃሮ ብትኽክል ተማሂሩ ምስናይ ኩሉ ዕጥቁ ምስ ኣቦኡ እናተኣዘዘ ዝበሎ እናገበረ ኣቦኡ ክገብሮ እናረኣየ ብክልቲኡ ብመንፈስ ካብ ኣቦኡ እናረኣየ ብስጋ ካብ ኣቦኡ እናረኣየ ካብ ኣቦኡ እናረኣየ ፀራባይ ካብ ሰማያዊ ኣቦኡ እናረኣየ ፀራባይ የሱስ ፀራባይ። ስማዕ ስምዒ እምበር ኦም ተፀልፂሉ ተፀሪቡ ጣውላ ስራሕ መንበሪ ስራሕ ክንደይ ኣቑሑት ስራሕ ወርቂ ተሓፂቡ ብሓዊ ሓሊፉ ቁም ነገር ይኸውን። ስልማት በቕሊ ፈረስ ተገሪሑ ንስሪ ንጨጨውታ እናላመደት ወርቁ ክትስኡ ዘዳግም ምዕራፍ 32 ካብ 8 ኣንብቡ። ተላምዶ ካብ ሰፈሮም እናውፅእ ዝራብዕ ብምፅራይ ከም ዘይፅረየ ዝራብዕ ጌርካ ቀፃዕካኒ ኢሉ መን? ኤፍሬም። ኣበይ? ኣብ ኤርምያስ ምዕራፍ 31። ብመጓተት ይፀሪ ገዛኸ ተኳዒቱ ተመድሚዱ ተኣርዩ ምድሪ ቤትከ ተኾስቲሩ ተወልዊሉ ኣብ ዕላማ ይበፅሕ። ከምኡ ድማ ንሕና ተፀሪብና ኢና ሰብ እንኸውን። እምበኣር ብክርስቶስ ሙሉእ ጌርና ከነቑሞ እናፀረብና ኢሉ ይጅምር። ቃል ኣምላኽ ሙሉእ እዩ። ንትምህርቲ፣ ንተግሳፅ፣ ንምቕናዕ፣ ንፅድቂ ዝኸውን ምእዳብ ኣለዎ እሞ ብኩሉ ሙሉኣት ገይሮም ከቑምዎም። ሙሉእ ትምህርቲ፣ ሙሉእ ወንጌል፣ ሙሉእ ጽሑፋት የቕርቡ እምበር ሰብ ከም ዝጥዕሞ ገይሮም፣ ሰብ ባህ ከም ዘብሎ ገይሮም ኣይሰብኩን እዮም እቶም ናይ ኣምላኽ ሰባት። እግዚኣብሔር ተመስገን ይኹን። እምበኣር ጸራብ ዕንጨይቲ ኣቑሑት ኩሉ መሳርሒታት ኣሎ። ነዳቓይ ኩሉ መሳርሒታት ኣሎ፣ ሙሉእ ጥዑይ ገይሩ ከቕርብ። ሓረስታይ ሙሉእ መሳርሒታት ኣሎ። ኣጸባባቒ ናይ ደቂ ኣንስትዮ ኣብ ኣስቴር ምዕራፍ 2 ሙሉእ ኣቑሑት ኣለዎ፣ ሙሉእ ቀመማት። ሃጋይ መሙካን እምበኣር ብክርስቶስ ሙሉእ ጌርና ከነቑሞ ኢሉ። እግዚኣብሔር ይመስገን። ስብሓት ንስሙ ይኹን። ብቑዕ ዕጡቕ፣ ከይበቃዕታ ኣይትዕጠቕን ኢኻ፣ ከይተዓጠቅካ ኸ ኣይትበቃዕን ኢኻ። እቲ ናይ ኣምላኽ ሰብ ብቑዕ ኮይኑ መታን ነገልግሎት ክጥዕሞ ሲኢልዎ። ካልኣይ ጢሞቴዎስ ምዕራፍ 3 ካብ 14 ክሳብ 17። እዚ ዕጥቂ እዚ ይተዓጠቕ፣ እቲ መንፈስ ኣምላኽ ዝነፈሶ ጽሑፍን ኣብ ትሕቲ መማህራኑ ኮይኑ ዝተማህሮን። ክልተ፣ ሎጎስ ካብ ቃል ኣምላኽ ተማሂሩ ባዕሉ ምስ ኣምላኽ ኮይኑ ዝመርመሮ፣ ዲዳክታሎስ ካብ መማህራኑ ዝሰምዖ። ካብ ክልቲኡ ተማሂርካ ዲኻ? እግዚኣብሔር እዩ ዝምህረኒ፣ ኣነ ካልእ መምህር ኣየድልየኒ። ትሕሱ ኣለኻ፣ ትሕሱ ኣለኺ። ከይተጸረብኪ፣ ከይተመዓድኪ፣ ከይተገናሕኪ፣ ከይተገናሕካ፣ ከይተጸረብካ ሰብ ክትከውን ኣይትኽእልን ኢኻ። ሙሉእ ክትከውን ኣይትኽእልን ኢኻ። ትጋገ ኣለኻ፣ ትጋገ ኣለኻ። ጳውሎስ ብልሓተኛ ሃናጺ ኮይኑ፣ ኣነ ነቲ መሰረት ሰረትኩ። መጀመርያ ኣምላኽ ንክርስቶስ መሰረት ገይርዎ እዩ። ኣብ ልዕሊኡ ግና ከም ሓደ ሃዋርያ ኣነ ብልሓተኛ ሃናጺ ኮይነ ይሃንጽ ኣለኹ። እቲ ዝሃንጽ ከመይ ኢሉ ከም ዝሃንጽ ይጠንቀቕ። ዕንጨይቲ ዲኻ ትሃንጽ? ሳዕሪ ወይስ ሓሰር? እቶም ናይ እግዚኣብሔር ግና ወርቂ፣ ብሩር፣ ክቡር እምኒ ካብ እግዚኣብሔር። ቀዳማይ ቆሮንጦስ ምዕራፍ 3 ካብ 5 ክሳዕ 17 ኣንብቦ። ሽዑ ሓቢርኩም ቤት መቕደስ ኣምላኽ ኢኹም ዝበለና ድሕሪ ምጽራብ እዩ። ትእከቡ ዝብል ኣብ ቀዳማይ ቆሮንጦስ ድሕሪ ምጽራብ ዘይተጸርቡ ተኣኻኺቦም ከርማሕማሕ ትሰምዕ። ኳሕ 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 ኳሕ። እታ ስዲ ዘይተገርሐት ከም ድላይ፣ እቲ ስዲ ዘይተገርሐ ከም ድላይ። ስማዕ፣ ቤት ኣምላኽ ጽሩባት እዮም። ብዘይ ድምፂ ዝሃንፅዋ ሰላም ኣለዎም፣ ፍቕሪ ኣለዎም፣ እምነት ኣለዎም። ልዕሊ ኩሉ ኸ ጽድቅን ቅድስናን ይሕልዉ። ብፍርሃት እግዚኣብሔር ይመላለሱ። እግዚኣብሔር ይባረኽ። እምበር ኣብ ብሉይ ኪዳን ከ ተግሳጽ ዝብል ቃል ወይ ማዕዳ ዝብል ቃል ማውካር ይብል። ማውካር ዝብል ምስ ትግርኛ ተመሳሳሊ እዩ። ምውቃር ዝተወቕረ መጥሓን እዩ ዘጥሕን። ወደ መዝሙር ዝኸውን ንሱ እዩ። ብጽድቂ ዝተኣደበ፣ ንርእሱ ብጽድቂ ተኣዲቡ ንኻልኦት ብጽድቂ ዝእድብ፣ ንኦን ነቲ ትሰምዖ ድልየትካ ዘስምዑኻ ክትእከብ ትኸይድ፣ ንሳቶም ከዓ ንዓኻ ዝጥዕም ክዛረቡ ዝውዕሉ እዚኦም ሓሰውቲ እዮም እብለካ ኣለኹ። ክትታለል ኢኻ፣ ክትጠፍእ ኢኺ። ንሶም ክጠፍኦም፣ ንስኻ ድማ ምስኦም ክትጠፍእ ኢኻ። ኣስተውዕል። ዝገንሓካ ትጸልእ ሰብ እንተኾንካ፣ ዝምዕደኪ ዘየኾርየኪ ጥራይ ትመርፅ እንተኾንኪ፣ ኩራ እግዚኣብሔር ትጸልእ እንተኾንካ፣ ኩራ ቃል ኣምላኽ ንጽድቂ ይኾነካ። ስማዕ፣ ዘይትሰምዕ እንተኾንካ እግዚኣብሔር ዘይተጸርቡ ውሉድ የብሉን። ቀጻዒ እግዚኣብሔር ኣቦ ንውሉዱ ከም ዝቐጽዖ እግዚኣብሔር ይቐጽዕ። እምበኣር ስለምንታይ ምኽሪ፣ መቕጻዕቲ፣ ተግሳጽ ክንቅበል መጽሓፍ ቅዱስ ይዛረብ? ስለምንታይ ነዚ ክንሰምዕ፣ ነዚ ክንቅበል እግዚኣብሔር ይደሊ? ኣብ ምሳሌ 3 ምዕራፍ ካብ ካብ ቁፅሪ 11 ክሳብ 12 ሳልሳይ ምዕራፍ፣ ወደ ከምቲ ኣቦ ንዘፍቅሮ ውሉዱ ዝቐፅዖ ከምኡ ድማ እግዚኣብሔር ንዘፍቅሮ ይቐፅዖ እሞ ተግሳፅ እግዚኣብሔር ኣይትንዓቕ። እንተቐፅዓካ ኸ ሕልናኻ ይትዕርብ። እዚ ምስ ዕብራውያን ምዕራፍ 12 ካብ 4 ምስ ሓጢኣት ብምቅላስካ ክሳዕ ደም ክንዲ ትቃለስ ሸለል እናበልካ ድሓን እናበልካ ሎሚ ትገብሮ ፅባሕ ከዓ ተነሲሕካ ትደግሞ እግዚኣብሔር ይዕዘበካ ይዕዘበካ ኣብ መከራ የእትወካ። ዓቕልኻ ስጋዕ ዝፀበካ፣ ሕልናኻ ስጋዕ ዝዓርብ ኣሕሊፉ ንሰይጣን ይበካ። ስማዕ፣ ስምዒ፣ ስማዕ፣ እግዚኣብሔር ዋዛ ከይመስለካ። እግዚኣብሔር ናይ ዳሕራይ ጥምት ህይወትካ ከይጠፍእ ኢሉ ናይ ዳሕራይ ጥምት ኣምላኽ እዩ። ናይ ሕጂ ኣይኮነን። ንስኻ ናይ ሕጂ ትርኢ ትኸውን። God is holy። ብዘይ ቅድስና ሓደ እኳ ንእግዚኣብሔር ኣይክሪኦን ኢልዎም ሽዑ። ራብዓይ ምዕራፍ 12 ዕብራውያን ካብ 4 ክንዚ ዝኣክል ምፅራር ካብ ጸላእቱ ተዓገሰ የሱስ ዘክርዎ። ናብኡ ጠምት። ጀማሪ እምነትና እንደምናመ ሓጢኣት ምእንቲ ከይገብር ኢሉ ብብርቱዕ ኣውያትን ብኽያትን ንኣምላኽ ምእዛዙ ተሰሚዑ እዩ። ዕብራውያን ምዕራፍ 5 ካብ 5 ስጋዕ 10 ኣንብቦ። ንኣምላኽ ምፍርሁ ኣውያት ካብ ሞት ከድሕኖ። ንስኻ ግን ክሳዕ ሞት ኣይተቓለስካን። ምስ ሓጢኣት ትዋዘ ትዋዘይ። ስማዕ እንዶ ምስ ተመንዶ ሰብ ይፃወት እዩ፣ ይፃወት። ተመንዶ ተፃወተሉ ሓንሳዕ ከምዚ እናገበርካ ንግዚኡ ድሓን መሲሉ ምሳኻ ስቕ ኢሉ ልው ይብል። ድሓርከ ቀጭ ትመውት ትሞቲ። ኣይተላግፅ ብህይወት። እግዚኣብሔር ይመስገን። እንታይ ኢሉ? ኣቶም ቆልዑ ተግሳፅ ወላዲ ስምዑ፣ ልቦና ክትፈልጡ ከዓ ኣቕልቡ ይብል ኣብ ምሳሌ 4 ቁፅሪ 1። ድሓርከ ቁፅሪ 13 ስግር ኢሉ ህይወት ኣብኡ እያ እሞ ንተግሳፅ ሓዛ ኣይትሕደጋ ሓልዋ እውን። ምሳሌ 12 ስግር ኢሉ ኸ ተግሳፅ ዝፈቱ ፍልጠት ይፈቱ፣ መቕፃዕቲ ዝፀልእ ከ ዓሻ እዩ። ኣይትዓሽ። ተግሳፅ ዝፀልእ እምበኣር መን እዩ? ዓሻ፣ መላገፂ፣ ብህይወቱን ብህይወት ሰባትን ዘላግፅ። ተግሳፅ ዝቕበል ከ እንታይ ይቕበል? ረብሓ። ብዙሕ ረብሓ ኣሎ። እንታይ? ካብ ብሩርሲ ተግሳፅ ንፍልጠት እውን ካብ ሕሩይ ወርቂ ኣብሊፅኩም ተቐበልዎ። ስለምንታይ? ጥበብ ካብ ኣዕናቕ ስለ ትበልፅ፣ ክቡር ዘበለ ኩሉ እውን ዘይመዓራርያ ስለ ዝኾነት፣ ካብ ክቡር ወርቂ ካብ ዝበለፀ ገንዘብ ንሳ ትበልፅ። ትጠብብ፣ ለባም ትኸውን። ኣበይ ዲኻ ዘለኻ? ኣብዚ ውዱቕ ስጋ፣ ኣብዚ ውዱቕ ዓለም፣ ሸይጣን ዝኸበቦ ምድሪ እኮ ኢኻ ዘለኻ። ብፍላይ ሕጂ ዓለም ብኩሉ ሓጢኣት ተዋፊራ፣ ንኩሉ ሰብ ብዝተፈላለየ መንገዲ እናጠለፈት ምስ ሸይጣን ኮይና፣ ሎሚ ዝበዝሕ ብዓለም ተታሒዙ እዩ፣ ብርኽሰት ብነውሪ። ስለዚ ተጠንቀቕ፣ እቲ ዘመን ኣለልዮ፣ ኣለልዮ። እግዚኣብሔር ይመስገን። እምበኣር ተግሳፅ ዝፈቱ ኢሉ 12:1 ፍልጠት ይፈቱ፣ መቕፃዕቲ ዝፀልእ ከዓ ዓሻ ኢሉ። እታ ናብ ህይወት ዘምርሕ፣ እታ ናብ ህይወት ዝመርሕ ተግሳፅ እትሰምዕ እዝኒ ኣብ ማእከል ጠቢባን ትነብር። ለባም ትኸውን ግዲ፣ ንርእስኻ ለቢምካ ካልኦት ሰባት ተለብም ግዲ። ምሳሌ 15 ቁፅሪ 32፣ እቲ ተግሳፅ ዝኣቢ ንነፍሱ ይንዕቃ፣ ዘለፋ ዝሰምዕ ከ ይልብም ትልብም። ረብሓ ተግሳፅ፣ ረብሓ ማዕዳ ምስማዕ። ኣየ ሰሚዐ ነይረ ተዝኸውን ክሳዕ ትብል፣ ኣየ ሰሚዐ ነይረ ተዝኸውን እንታይ ዘብል ኣለካ? ሎሚ ሳን ተግሳፅ ምስማዕና ኣብ ህይወትና እንድሕሪት ተመሊስና ንሪኦ ብዙሕ እንጠዓሰሉ እታ መዓልቲ እቲኣስ ስለምንታይ ለቢመ እንተዝኸውን፣ ርሒቐ እንተዝኸውን፣ ተዘይከይድ ነይረ፣ ተዘይገብሮ ነይረ ዘብለና። ኪድ ንደበይቲ ማእሰርቲ ረኣዮ። ገሊኦም ሰኺሮም፣ ገሊኦም ሓሽሽ ወሲዶም፣ ገሊኦም ቀቲሎም። ሕጂ ኸ ኣብ ጣዕሳ ይነብሩ። እታ መዓልቲ እቲኣ ክብሉ ውዕሉ፣ ክገብርዋ ከለዉ ከም ድለዮም ገይሮማ። ሕጂ ኸ ምስ ተታሕዙ፣ ኣብ ኢድ ቀይዲ ምስ ኣተው፣ ስማዕ፣ ለብም፣ ኣስተውዕል። ተግሳጽ ጸልእ፣ መላገጽን ዓሻን ምዃኑ ነጊረካ ኣለኹ። ምዕራፍ 15፣ ዓሳን ተግሳጽ ኣቦኡ ይንዕቆ፣ ዘለፋ ዝቕበል ግና ኣእምሮኛ ይኸውን። መላገጺ ተግሳጽ ኣይፈቱን፣ ናብ ጠቢባን ከኣ ኣይከይድን። ካብ 100 ግርፋት ንዓሻስ ተግሳጽ ንለባም ኣዕሚቑ ይኣትዎ። ለባም እንተኾይንካ ተግሳጽ ክትቅበል ኢኻ። እንድሕር ዓሻ ኾንካ ኸ ንበትሪ ናይ ፖሊስ፣ ንበትሪ ናይ ዓማጺ ኣሕሊፉ ክበካ እግዚኣብሔር። ዘረባ ይሰማዕካ እንዲኻ ኣሕሊፉ በካ ናብ ዝኸበዱ። እስራኤል ስለ ዘይሰምዖ ኣሶር ሸበጠ እዩ ኢልዎ። ሸጥ ባቢሎን ከ በትረ እዩ። ሰምሮ ስላዕ ገፋዒ ይግፍዑ። ስማዕ ስምዒ ይብለክ ኣለኹ። ሳዕቤን ተግሳጽ ናይ ዘይምስማዕ ዘይምቕባል ስሕተት፣ ውርደት፣ ድኽነት፣ ነውሪ፣ መቕጻዕቲ፣ ሞት እዩ። ኣቱም ደቀ እምበኣርስ ሕጂ ስምዑኒ፣ ናብ ቃላት ኣድቡ። ተግሳጽ እንተ ደኣ ተኣብዩ ኾንኩም ግና ኣብ መወዳእታ ከመይ ከ ንተግሳጽ ጸላእክዎ፣ ልበይ ንዘለፋ ንዓቆ፣ ስለምንታይ ድምፂ መምሃራነይ ዘይሰማዕኩ፣ ናብቶም ዘስተምህሩንስ ኣእዛነይ ዘየድነንኩ፣ ኣብ ማእከል ማሕበርን ጉባኤን ናብ ክፉእ ዘበለ ኩሉ ንምብጻሕ ቁሩብ ተሪፉኒ ነይሩ ከይትብልሲ መንገድኻ ካብቲ ኣመንዝራ ኣርሕቕ ኢሉ። እዚ ምሳሌ ምዕራፍ 5፣ ምሳሌ ምዕራፍ 6 ትረኽቡ። እግዚኣብሔር ተመስገን ይኹን። ምዕዶ ዝሕሉ ኣብ መንገዲ ህይወት እዩ። ተግሳጽ ዝኣብኸ ይስሕት። ነቲ ተግሳጽ ዘይቅበል ሰብ ድኽነትን ነውርን ይጸንሖ። መግናሕቲ ዝቕበል ግና ይኸብር። መንገዲ ንዝሓድግ፣ መንገዲ እግዚኣብሔር፣ መንገዲ ሓቂ፣ መንገዲ ጽድቂ፣ መንገዲ ቅድስና ንዝሓድግ፣ ቀጣን መንገዲ ዝሓድግ ብርቱዕ መቕጻዕቲ ይወርዶ። ተግሳጽ ጸልእ ከዓ ይመውት። እቲ ተግሳጽ ዝኣቢ ነፍሱ ይንዕቃ፣ ዘለፋ ዝሰምዕ ግና ይልብም ኢለ ዓንተቦይ ነጊረኩም እዩ። ናይ መወዳእታ ምኽሪ ንኹሉ ወዲ ሰብ መጽሓፍ ምሳሌ ብምሉእ ከተንብብዎ ንኹላሃትኩም እምዕደኩም ኣለኹ። መጽሓፍ ምሳሌ ምዕራፍ 1 ኣንቢብካ ለብም። ከቢድ መጠንቀቕታን ትእዛዝን ኣሎ። ኣይሰማዕካንን፣ ብዙሕ ተዛሪበካ ኣይሰማዕካን። ክትጽሊ ከለኻ፣ ክትምህለል ከለኻ መታን ፍልልዩ ክርድኣካ ስቕ ክብል እየ። መልሲ ከይሃብኩ ነዊሕ ግዜ ሽዑ እንታይ ትገብር? ዓቕልኻ ጸበካ፣ ተስፋ ትቖርጽ። ስለዚ ብግዚኡ ክንምሃር ኣምላኽ ይደሊ። እምበር ምኽሪ ኣቦኻ፣ ምኽሪ መማህራንካ፣ ምኽሪ ካብ ቃል ኣምላኽ ከተንብብ ከለኻ፣ ከተንብቦ ከለኺ፣ ካብ ኣምላኽ ድምፁ ብሕልሚ ብራእይ ክዛረበካ ተመለስ ክብለካ ከሎ ንስማዕ፣ ስምዒ፣ ስማዕ። እግዚኣብሔር ተመስገን ይኹን። መጀመርያ እምበኣር እግዚኣብሔር ብቓል ጥበብ፣ ብምግናሕ፣ ብምምዓድ፣ ብምጽራብ ይጅምር። ቀዳማይ ጴጥሮስ ምዕራፍ 1ን 2ን ኣንብቦ። ናብቲ ህያው እምኒ እናቐረብካ ይጸርበካ ንሱ። መማህራንካ ከይጸርቡኻ ኣርሕቕ እብለካ። ጉርሒ፣ ግብዝና፣ ክፍኣት፣ ሕሜት ኣርሕቕ። ኣርሕቕ እንታይ ኢሉካ? ኣርሕቕ ማለት እዩ። ኣርሕቕ እንታይ ኢሉና? ኣርሕቕ ማለት እዩ። ካልእ ትእዛዝ ክሰምዕ ኣይድልየኒ፣ ድምፂ ነቢያት ክሰምዕ ኣይድልየኒ። ጽሑፍ እዩ። እግዚኣብሔር ተመስገን ይኹን። ካልኣይ ግን ክትልብም ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ጽቡቕ ተስፋታት እንደገና ድማ ብቓል ኣምላኽ እናተምሃርካ ትዓቢ። እግዚኣብሔር ተመስገነ ይኹን። እምበኣር እዛ ሕጂ ዘላ ቤተ ክርስቲያን ናይ ዘይምጥዓያ ምኽንያት ዘይተጸርቡ፣ ዘይተገርሑ፣ ዘይሰምዑ፣ ፍልጠት ግን ዘለዎም፣ ጸጋ ግን ዝህልዎም ክኸውን ይኽእል እዩ። ስለ ዝኾኑ ኣብ ትሕቲ መዓዲኦም፣ ኣብ ትሕቲ መምህሮም ስለ ዘይተገዝኡ ጋሕማጥ ዝኾነ ሕብረትን ጋሕማጥ ዝኾነ ኣመንትን ጋሕማጥ ህይወት ዘለዎም ሰዓብትን ከተጥሪ ምኽንያት ኮይኑ ኣሎ። ዘይተጸርበ ኣይጸርብን እዩ። ዘይተሰርሐ ኣይሰርሕን እዩ። ኣብ ትሕቲ ወላዲኡ ተገሲጹ ዘይዓበየ ኣይጠቅምን እዩ። እግዚኣብሔር ተመስገን ይኹን። እምበኣር ምሳሌ ምዕራፍ 29 ካብ 1 ክሳብ 15 ዘሎ ከነንብቦ ኢና። ክንደይ ምሳሌ ምዕራፍ 29 ካብ 1 ክሳብ 15 ከምዚ ዝብል ቃል ኣሎ እሞ ንልቦና ክኾነና ነፍሲ ወከፍ ተጠንቂቑ ይስማዕ። ከምዚ ይብል፣ እቲ ብዙሕ ተገሲጹ ክሳዱ ዘትርር ሰብ ብድንገት ይጭፍለቕ፣ መድሃኒት እውን የብሉን። ጻድቃን እንተዓመሩ ህዝቢ ይሕጎስ፣ ረሲእ እንተሰልጠነ ግና ህዝቢ የስቆርቁር። ጥበብ ዝፈቱ ሰብ ነብኡ ይሕግሶ፣ ምስ ኣመናዝር ዝመሓዞ ግና ገንዘቡ ይውድእ። ንጉስ ንሃገር ብፍርዲ የጽንዓ፣ ፈታዊ መማለጃ ግና የጥፍኣ። እቲ ንብጻዩ ዘቀባጥረሉ ነእጋሩ መጻወድያ ይገብረሉ። ኣብ ገበን እኩይ ሰብ መፈንጠራ ኣሎ፣ ጻድቕ ግና እልል ይብል ይሕጎስ ከኣ። ጻድቕ ንገበን ድኻታት የስተውዕሎ፣ ረሲኣን ግና ምስትውዓል ኣይፈልጥን። መላገጺ ሰብ ከተማ የንድዱ፣ ጠቢባን ግና ኩራ ይመልሱ። ጠቢብ ምስ ዓሻ እንተተማጎተ ወይ ይኹሪ ወይ ከዓ ይስሕቕ፣ ዕረፍቲ የብሉን። እቶም መፍሰስቲ ደም ንፍጹም ሰብ ይጸልእዎ፣ ቁኑዓት ግና ነፍሱ ይደልዩ። ዓሻ ንኹሉ ክርኡ ይድርግሖ፣ ጥበበኛ ግና ይዓግቶን የህድኦን። እቲ ንሓሶት ጽን ዝብል መኮንን ኩሎም ገላውኡ ረሲኣን እዮም። ድኻን ጠቓዕን ይራኸቡ፣ ንዓይንቲ ክልቲኦም ዘብርህ ግና እግዚኣብሔር እዩ። እቲ ንመሳኪን ብቕንዕና ዝፈርዶም ንጉስ ዙፋኑ ንሓዋሩ ይጸንዕ። ሸበጡን ተግሳጽን ጥበብ ይህብ። መን? ሸበጡን ተግሳጽን ጥበብ ይህብ። ስዲ ዝኸደ ውሉድ ግና ንወላዲቱ የሕፍራ። ረሲኣን እንተበዝሑ ገበን ይበዝሕ፣ ጻድቃን ግና ውድቀቶም ይርእዩ። ንውሉድካ ቅጽዓዮ እሞ ከዕርፈካ፣ ነፍስኻ እውን ተድላ ክኾነላ እዩ ይብል። ራእይ ዘይብሉ ሰብ ስዲ ይኸይድ፣ ሕጊ ዝሕሉ ግና ብፁዕ እዩ። እግዚኣብሔር ነዚ ቃል እዚ ይባርኽ። እምበኣር ኣስተውዒልኩም ዶ? ብክርስቶስ ንኹሉ ሰብ ሙሉእ ጌርና ከነቑሞ ንጋደል ኣለና። እቲ ሙሉእ ምኽሪ ኣምላኽ፣ እቲ ሙሉእ ሓሳብ ኣምላኽ ብኹሉ ኩርናዕ። እግዚኣብሔር ተመስገነ ይኹን። እግዚኣብሔር ይባረኽ፣ ስሙ ብሩኽ ይኹን። ወንጌል ዮሃንስ 15 ንብቦ ካብ 1 ስጋዕ 7። ብዙሕ ፍረ ምእንቲ ክፈሪ የጽርዮ። ንኦም ተጽርዮ፣ ንእምኒ ትጸርቦ፣ ንዕንጨይቲ ትጸርቦ፣ ንእንስሳ ተጽርዮ፣ ትገርሖ። ሰብ ከዓ ካብ ዓለም ሒዝዎ ዝመፀ ንምስማዕ ደንጓይ፣ ንምዝራብ ቅልጡፍ፣ ስምዒቱ ንምግንፋል ቅልጡፍ ዝነበረ ናብ ጎይታ ምስ መጻኻ ንምስማዕ ቅልጡፍ፣ ንምዝራብ ደንጓይ፣ ንተግሳጽከ ተቐባሊ፣ ንኹራኸ ደንጓይ። ምስ ተገሰጽካ ኮሪኻ ኣብ ቤትካ ኮፍ ትብል ትኾንካ፣ ኮሪኺ ኣብ ቤትካ ኮፍ ትብል ትኾንኪ፣ ከይተጸረብካ ክትነብር ኢኺ። ተጸረብ፣ ንኽትጽረብ፣ ንኽትመዓድ፣ ንኽትመሃር ድሉው ኩን። ሽዑ ዳሕራይ መዓልቲ ክትሕጎስ ኢኻ። እዚ ወድሓንኪ፣ እዚ ወድሓንካ። እግዚኣብሔር ይባርኩም። ስም ኣምላኽ ብሩኽ ይኹን። ኣሜን።